ሰላም ፈነወ ኤሪ ቲቪ ኣብ ምክትታል ትርከቡ ክቡራትን ክቡራንን ከመይ ተምስዩ? ሰዓት 9 ኣኺሉ ሎሚ ሓሙስ 25 ግንቦት ዝተዳለወ ዜና ውሽጥን ወጻእን ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ልዋም ተኽለ። ፈለማ ኣርእስተ ዜና። ኣብ ምቅብባል ጽዋዕ ህያብ ናጽነት ዝተራእየ ስነ ስርዓት ንቴማ ጽምብል ናጽነት ብልክዕ ዘንጸባርቕ ምዃኑ ተገሊጹ። መበል 32 ዓመት ጽምብል ናጽነት ኤርትራ ኣብ ስዊዘርላንድ፣ ቺካጎን ፊንላንድን ብዓቢ ድምቀት ተባዒሉ። ኣብ ዞባ ሰሜናዊ ቀይሕ ባሕሪ ን180 መምህራን ስልጠና ተዋሂቡ። ደቡብ ኮርያን ኣሜሪካን ኣቐዲመን ካብ ዘካየድኦ ዝዓበየ ምዃኑ ሓበራዊ ወተሃደራዊ ልምምድ የካይዳ ኣለዋ። ቁጠባ ጀርመን ኣብዚ ዓመት እዚ ናብ ዝሕታለ ከም ዝኣተወ ወግዓውያን ጸብጻባት ኣነጺሮም። ቻይናን ሩስያን ንክልተኣዊ ዝምድነአን ዘደልድል ሓድሽ ስምምዓት ከቲመን። ናብ ዝርዝሩ ክንሰግር፣ ኣብ ምቅብባል ናይታ ብ24 ሚያዝያ ትእምርቲ ጽንዓት ካብ ዝኾነት ናቕፋ ተበጊሳ ኣብ ሽዱሽተ ዞባታት ሃገርና ዑደት ዘካየደት ጽዋእ ዝተራእየ ስነ ስርዓት ንቴማ ጽምብል ናጽነት ብልክዕ ዘንጸባርቕ ምዃኑ ተገሊጹ። ወኪል ኤሪና ዮናታን ነዕብዮ ብመልክዕ ጸብጻብ ንዘዳለዎ ትሕዝቶ ገረመስቀል ገረዝጊሄር ከቕርቦ እዩ። ኣብ ምቅብባል ጽዋእ ህያብ ናጽነት ካብ ዞባ ናብ ዞባን ካብ ንኡስ ዞባ ናብ ንኡስ ዞባን ዝተራእየ ምዕሩግ ስነ ስርዓት ቅያ ስጡም መስርዕ ንዝብል ቴማ ጽምብል ናጽነት ብልክዕ ዘንጸባርቕ ምዃኑ ተገሊጹ። እታ ብ24 ሚያዝያ ካብታ ትእምርቲ ጽንዓት ዝኾነት ናቕፋ ተበጊሳ ኣብ ሽዱሽተ ዞባታት ሃገርና ዑደት ከተካይድ ዝቐነየት ጽዋእ ብ24 ጉንበት ናይ ዞባ ማእከል ዑደታ ንምዝዛም ኣስመራ ኣብ ዝኣተወትሉ በሽሓት ዝቑጸር ህዝቢ ብውዕዉዕ ሃገራዊ መንፈስ ተቐቢልዋ። ኣብ ኣስመራ ብጎደና ተጋደልቲ ቢላ ኮማንዶ ህዝባዊ ግንባር ሓርነት ኤርትራ ኣብ 1984 ኣብ መደበር ሓይሊ ኣየር መግዛእታዊ ስርዓት ደርግ ዝፈጸምዎ ቅያ 33 ነፈርቲ ኣብ ዘቃጸለሉ ቦታ ምስ በጽሐት፣ ኣብቲ ስርሒት ናይ ዝተሳተፉ ብህይወት ዘለዉን ዝተሰውኡን ጀጋኑ ኣሳእል ንምርኢት ክቐርብ እንከሎ፣ ነቲ መደብ ንምምዕራግ ሰለስተ ሄሊኮፕተራት ሓይሊ ኣየር ኤርትራ ኣብ ልዕሊ እቲ ቦታ ፍጻመ ዘንቢየን። ጠቕላሊ ሓለቓ ስታፍ ሚኒስትሪ ምክልኻል ጀነራል ፊሊጶስ ወልደዮሃንስ፣ ኣዛዚ ሓይሊ ኣየር ሜጀር ጀነራል ተኽላይ ሃብስላሰን ኣመሓዳሪ ዞባ ማእከል ኣቶ ፍስሃየ ሃይለን ድማ ኣብ መቓብር ስዉእ ቅያ ስርሒት ኮማንዶ ተጋዳላይ መብራህቱ ገብረህይወት ዕምባባ ኣንቢሮም። ጽዋእ ህያብ ናጽነት ካብ መዓስከር ሓይሊ ኣየር ተበጊሳ ብጎደና ተጋደልቲ ኣቢላ መዓስከር ደንደን ኣብ ዝኣተወትሉ ድማ ኣብኡ ዝርከቡ ተኣለይቲ ስንኩላን ውዕዉዕ ኣቀባብላ ገይሮምላ። ኣብ መወዳእታ ብጎደናታት ሰማእታትን ሓርነትን ሜዳ ባሕቲ መስከረምን እንዳ ማርያምን ሓሊፋ ናብቲ ወግዓዊ ጽምብል መበል 32 ዓመት ናጽነት ዝካየደሉ ዝነበረ ስታድዩም ብምእታው ብድሙቕ ስነ ስርዓት ዝተሰነዩ ተረከብቲ ሕድሪ መንእሰያት ንፕረዚደንት ኢሳያስ ኣፈወርቂ ኣረኪቦማ። መበል 32 ዓመት ጽምብል ናጽነት ኤርትራ ኣብ ስዊዘርላንድ፣ ቺካጎ፣ ሕቡራት መንግስታት ኣሜሪካን ፊንላንድን ብዓቢ ድምቀት ተባዒሉ። ብርክት ዝበሉ ኤርትራውያን ነበርቲ ስዊዘርላንድ ብ20 ግንቦት ኣብ ከተማ የቨርዳን ኣብ ዘካየድዎ ጽምብል፣ ፈጻሚ ጉዳያት ኤምባሲ ኤርትራ ኣቶ ኣድም ዑስማን ኣብ ዘስምዖ ቃል፣ ንመላእ ህዝቢ ኤርትራን ፈተውቱን ከምኡውን ንሓይልታት ምክልኻል የውሃንኡ ድሕሪ ምግላጽ፣ ኣብ ዝሓለፈ መድረኻት ኣብ ዝተፈላለየ መዳያት ቃልሲ ዝተመዝገበ ዓወታት፣ ኣብዚ ንኣትዎ ዘለና ትስፉው መድረኽ ብዓጸፋ ስራሕ ከም ዝኹላዕ ጽኑዕ እምነቱ ገሊጹ። እቲ መደብ ብባህላውን ስነ-ጥበባውን መሰናድኦታት ደሚቑ ምንባሩ ካብቲ ቦታ ዝተላእከ ጸብጻብ ኣፍሊጡ። ብተመሳሳሊ፣ ኤርትራውያን ተቐማጦ ከተማ ቺካጎ ሕቡራት መንግስታት ኣሜሪካ ኣብ ዝወደብዎ ጽምብል፣ ብ24 ግንቦት ስነ ስርዓት ምስቃል ባንዴራ ኤርትራ ኣብ ማእከል ምምሕዳር ከተማ ቺካጎ ኣካይዶም። ኣብቲ ብሃገራዊ መዝሙር ኤርትራ ዝተሰነየ ኣጋጣሚ፣ ከንቲባ ከተማ ቺካጎ ዝለኣኾ ናይ እንቋዕ ሓጎሰኩም መልእኽቲ ተነቢቡ። እዚ ከምዚ ኢሉ እንከሎ፣ ማሕበረ ኮም ኤርትራውያን ነበርቲ ፊንላንድ ቅያ ስጡም መስርዕ ብዝብል ቴማ፣ ብ20 ግንቦት ንጥምረቱን ድልውነቱ ንሓድሽ መድረኽን ብዘንጸባርቕ ባህላዊ ትሕዝቶ ዝማዕረገ ጽምብል ኣካይዱ። ካብ ጽምብላት ናጽነት ከይወጻና፣ ጽምብል መበል 32 ዓመት ናጽነት ቅያ ስጡም መስርዕ ብዝብል ቴማ ኣብ ሃገራት ስካንዲኔቭያ ማለት ሽወደን፣ ኖርወይ፣ ዴንማርክን ፊንላንድን ብኽብ ዝበለ ድምቀት ይበዓል ኣሎ። ኣብዚ ብ13 ግንቦት ብከተማ ኣርሁስ ዴንማርክ፣ ሞዱም ኖርወይ ከምኡውን ክርስቲያንስታድ ሽወደን ዝፈለመ ጽምብላት ብ20 ግንቦት ኣብ 25 ከተማታት ብዕዙዝ ተሳትፎ ዜጋታት ብሓፈሻ መንእሰያት ድማ ብፍላይ ከም እተኻየደ ካብ ቤት ጽሕፈት ኮማውን ህዝባውን ጉዳያት ዝበጽሓና ሓበሬታ ኣፍሊጡ። ኣብቲ ጽምብላት ንትርጉም ናጽነትን ንምምጻኣን ንምዕቃባን ዝተኸፍለ ረዚን ዋጋን ንተራን ኣበርክቶን ኣብ ውሽጥን ወጻእን ዝነብር ህዝቢ ኤርትራ ከምኡ እውን ንመድረኻዊ ተልእኾን ንዜጋታት ዘሰክሞ ሓላፍነትን ዘነጽር መልእኽትታት ይቐርብ ኣሎ። እዚ ክሳብ 3 ሰነ ዝቕጽል ብባህላውን ጥበባውን መሰናድኦታት ዝማዕረገ መደባት ጽምብል ብጠቕላላ ኣብ 60 ከተማታት ከም ዝካየድ ክፍለጥ ተኻኢሉ ኣሎ። ኣብ ዞባ ሰሜናዊ ቀይሕ ባሕሪ ንኡስ ዞባታት ናቕፋ፣ ኣፍዓበት፣ ባጽዕን ጊንዳዕን ን180 መምህራን ስልጠና ተዋሂቡ። እቲ ብጨንፈር ማሕበር መምህራን ዞባ ሰሜናዊ ቀይሕ ባሕሪ ተወዲቡ ካብ 13 ክሳብ 28 ሚያዝያ ዝተዋህበ ስልጠና ብቐንዱ ዓቕሞም ኣብ መስርሕ ምምሃርን ምስትምሃርን ክብ ንምባል ዝዓለመ ከም ዝነበረ ሓላፍቲ ጨንፈር መምህር ዑስማን ሳልሕ ሓቢሩ። ኣብቲ ናይ ምምራቕ ስነ ስርዓት ሓላፊ ጨንፈር ትምህርቲ መምህር ረሺድ መሓመድ ዑስማን፣ መምህራን በብግዚኡ ብዝቐሰምዎ ዘለዉ ስልጠናታት ዝበለጸ ውጽኢት ንምምዝጋብ ክጽዕሩ፣ ከምኡ እውን ናብ ካልኦት ኣብ ምስግጋሩ ብኣተክሮ ክነጥፉ ኣዘኻኺሩ። እቲ ስልጠና ኣብ ርእሲ እቲ ብስራሕ ዘኻዕብትዎ ተመክሮ፣ ሃናጺ ሜላታት ኣመሃህራ ከም ዝቐሰምሉ ዝሓበረት ወኪል ተመረቕቲ ድማ፣ ካብ ቁጽርን እንግሊዝን ወጻኢ ኣብተን ኩለን ዓይነታት ትምህርቲ ዝሰፍሓሉ ኩነታት ክፍጠር ተማሕጺና። ኣብ መወዳእታ ንሰልጠንቲ ወረቐት ምስክር ተዓዲሉ። ዜና መስዋእቲ። ዋና ኣካያዲ ስራሕ ትካል ሲቪል ነተጉቲ ዝነበረ ገዲም ተጋዳላይ ሳሙኤል ባይረ ብዝሓደሮ ሕማም ብ22 ግንቦት ኣብ መበል 77 ዓመት ዕድሚኡ ተሰዊኡ። ኣብ ወርሒ ሰነ 1975 ናብ መሳርዕ ህዝባዊ ሓይልታት ሓርነት ኤርትራ ዝተሰለፈ ገዲም ተጋዳላይ ሳሙኤል፣ ኣብ እዋን ሓርነታዊ ቃልሲ ኣብ ክፍልታትን ተዋጋኢ ሰራዊትን ብዝተፈላለየ ደረጃ ሓላፍነት ተቓሊሱ። ድሕሪ ናጽነት ድማ ኣብ ትካል መጻረዪ ነዳዲ ዓሰብ ዋና ኣካያዲ ስራሕ፣ ብድሕሪኡ ኸኣ ኣብ ሚኒስትሪ ጸዓትን ማዕድንን ዋና ዳይሬክተር ክፍሊ ጸዓት ኮይኑ ንህዝቡን ሃገሩን ብልዑል ብቕዓትን ተወፋይነትን ዘገልገለ ሓርበኛ እዩ። ገዲም ተጋዳላይ ሳሙኤል ባይረ በዓል ሓዳርን ኣቦ ሓደ ውሉድን እዩ። ስነ ስርዓት ቀብሩ ድማ ብ23 ግንቦት ፍርቂ መዓልቲ ኣብ መካነ መቓብር ሓርበኛታት ኣስመራ ተፈጺሙ። ሚኒስትሪ ጸዓትን ማዕድንን ብመስዋእቲ ኣባሉ ገዲም ተጋዳላይ ሳሙኤል ባይረ ዝተሰምዖ መሪር ሓዘን እናገለጸ፣ ንስድራ ቤቱ፣ መቓልስቱን መሳርሕቱን ጽንዓት ይምነ። ክቡራትን ክቡራንን፣ ቀጺሉ ዝቐርብ ዜና ወጻኢ ንምክትታልኩም ደጊመ ብኽብሪ ይዕድም። ኣብ ዜና ወጻኢ ክንሰግር፣ ደቡብ ኮርያን ኣሜሪካን ኣቐዲመን ካብ ዘካየድኦ ዝዓበየ ምዃኑ ዝተገልጸ ብቐጥታዊ ተኹሲ ዝተሰነየ ሓበራዊ ወታደራዊ ልምምድ ካብ ሎሚ 25 ግንቦት ጀሚረን። እቲ ንሓሙሽተ መዓልታት ዝቐጽል ልምምድ ካብ ሰሜን ኮርያ ክመጽእ ንዝኽእል መጥቃዕቲ ንምምካት ዝዓለመ ምዃኑ፣ ልዕሊ 2500 ወታደራት ክልቲኤን ሃገራት ይሳተፍዎ ከም ዘለዉ ተሓቢሩ። ኣብዚ ምስ ሰሜን ኮርያ ኣብ ዘዳውብ ከባቢታት ዝካየድ ዘሎ ልምምድ፣ ታንክታት፣ ነፈርቲ ኲናትን ሚሳይላትን እውን ይሳተፍ ኣሎ። ሰራዊት ደቡብ ኮርያን ኣሜሪካን ኣብ ሓውሲ ደሴት ኮርያ ዘካይድኦ ሓበራዊ ወታደራዊ ልምምድ ኣብዚ ዓመት እዚ ኣዛይደንኦ ከም ዘለዋ ዝሕብሩ ጸብጻባት፣ ኣብቲ ልምምድ ስትራቴጂካውያን ደብደብቲ ነፈርቲ ክሳተፋ ምጽንሐን ይፍለጥ። ሰሜን ኮርያ ነዚ ኣንጻራ ዝዓለመ ልምምድ ብተኸታታሊ ክትቃወሞ ከም ዝጸንሐት ዝሕብሩ ጸብጻባት፣ ከም መልሰ ግብሪ ተኸታታሊ ፈተነታት ዘመናዊ ኣጽዋር ከም ዘካየደት ይዝከር። ቁጠባ ጀርመን ኣብዚ ዓመት እዚ ናብ ዝሕታለ ከም ዝኣተወ ንወግዓዊ ስታትስቲካዊ ጸብጻባት ብምጥቃስ ማዕከናት ዜና ኣቃሊሐን። እዚ ዝተሓበረ ቁጠባ እታ ሃገር ንኻልኣይ ተኸታታሊ ሰለስተ ኣዋርሕ ከም ዘንቆልቆለ ድሕሪ ምቅልሑ እዩ። ቁጠባ እታ ሃገር ኣብ መወዳእታ ሰለስተ ኣዋርሕ ናይ 2022 ብ0.5 ሚእታዊት፣ ኣብ መጀመርታ ሰለስተ ኣዋርሕ ናይዚ ዓመት እዚ ድማ ብ0.3 ሚእታዊት ከም እተሸምረረ ዝጠቐሱ እቶም ጸብጻባት፣ በዚ መለክዒታት እዚ እታ ሃገር ኣብ ቁጠባዊ ዝሕታለ ከም ዘላ ኣነጺሮም። ኣብ ዝሓለፈ ወርሒ ሚያዝያ ቁጠባዊ ዝቕባበ ጀርመን 7.2 ሚእታዊት ምንባሩ ዘነጸሩ እቶም ጸብጻባት፣ እዚ ካብ ገምጋማዊ ቁጠባ ዝቕባበ ዞባ ዩሮ ዝለዓለ ምዃኑ ይሕብሩ። ኣብ ዋጋታት መግቢ፣ ኣልባሳትን ኣቑሑ ገዛን ከም ዝምዝገብ ዘሎ ናህሪ፣ ንናይ ምግዛእ ዓቕሚ ስድራ ቤታት ብምድራት ንጀርመን ናብ ቁጠባዊ ዝሕታለ ክተምርሕ ኣገዲድዋ ኣሎ። ናህሪ ዋጋ ነዳድን ባህርያዊ ጋዝን ካብ ቀንዲ ጠንቂ ቁጠባዊ ዝሕታለ ጀርመን ምዃኑ እዩ ዝሕበር። ቻይናን ሩስያን ንክልተኣዊ ዝምድነአን ዘደልድል ሓድሽ ስምምዓት ከቲመን። ክልቲኤን ሃገራት ነቲ ስምምዓት ዝኸተማ ካብ 22 ግንቦት ኣብ ቻይና ዑደት ክፍጽም ዝቐነየ ቀዳማይ ሚኒስተር ሩስያ ሚካኤል ሙሽስቴን ትማሊ 24 ግንቦት ምስ ሰብ መዚ ቻይና ኣብ ከተማ ቤይጂንግ ኣብ ዘካየዶ ርክብ እዩ። ኣብቲ ርክብ ኣብ ምምዕባል ቁጠባ፣ ብቐንዱ ኸኣ ኣብ ምልውዋጥ ንግዲ ዝጸንሐ መጠን ክብ ንምባል ኣብ ምርድዳእ ከም እተበጽሐ ተገሊጹ። ምስ ፕሬዚደንት ሺ ጂንፒንግ ኣብ ዘካየዶ ርክብ ቀዳማይ ሚኒስተር ሚሹስቲን ዝምድና ክልቲኤን ሃገራት ኣቐዲሙ ተበጺሑ ኣብ ዘይፈልጥ ደረጃ በሪኹ ከም ዘሎ ገሊጹ። ንግዳዊ ልውውጥ ክልቲኤን ሃገራት ኣብ ዝሓለፈ ዓመት ናብ 190 ቢልዮን ዶላር ክብ ከም ዝበለ ዝጠቐሱ ጸብጻባት፣ ቻይና ኣብዚ እዋን ዝዓበየት ዕዳጋ ሰደድ ባህርያዊ ጋዝ ሩስያ ምዃና የነጽሩ። ብመሰረት ማዕከናት ዜና ሩስያ፣ ሰደድ ባህርያዊ ጋዝ ሩስያ ናብ ቻይና ኣብዚ ዓመት እዚ ብ40 ሚእታዊት ክብ ክብል ትጽቢት ይግበረሉ። መንግስቲ ቻይና ፍርያት ኣሜሪካዊ ኩባንያ መፍረ ረቂቕ ኤሌክትሮኒካዊ መኸዘኒ ሓበሬታ ማለት ቺፕ ዝኾነ ማይክሮን ኣብ ሃገሩ ኣብ ኣገልግሎት ከይውዕል ኣጊዱ። መንግስቲ ቻይና ትማሊ 24 ግንቦት ኣብ ዘውጽኦ መግለጺ፣ ፍርያት ናይቲ ኣሜሪካዊ ኩባንያ ናይ መራኸቢታት ጸጥታዊ ሓደጋ ከም ዘለዎ እዩ ወቒሱ። እቲ ኣሜሪካዊ ኩባንያ ምስ ትካላት መፍረ ተንቀሳቓሲ ቴሌፎናት ቻይና ኣርባሒ ንግዳዊ ስምምዕ ከም ዝጸንሖ ዝጠቐሱ ጸብጻባት፣ እዚ ብመንግስቲ ቻይና ዝተወስደ ስጉምቲ ኣብ ቁጠባ ኣሜሪካ ኣሉታዊ ጽልዋኡ ቀሊል ከም ዘይከውን የረድኡ። ኣሜሪካን መሻርኽታ ሃገራት ምዕራብን ንዕብለላ ቻይናውያን ኩባንያታት ኣብ መፍረ ረቂቕ ኤሌክትሮኒካዊ መሳርሒታት ንምግታእ እገዳታት ክውስና ምጽንሐን ይፍለጥ። ኢራንን ኢንዶኔዥያን ኣብ ዝተፈላለየ ጽላታት ዘተኮረ ሓያሎ ስምምዓት ከቲመን። እቲ ስምምዓት ትማሊ 24 ግንቦት ኣብ ኢንዶኔዥያ ምብጻሕ ዘካየደ ፕሬዚደንት ኢራን ኢብራሂም ራኢሲ ምስ ኢንዶኔዥያዊ መዘንኡ ጆኮ ዊዶዶ ኣብ ዘካየዶ ርክብ እዩ ተበጺሑ። ክልቲኤን ሃገራት ብናይ ገዛእ ርእሰን ባጤራ ንግዳዊ ምልውዋጥ ከካይዳ ዘጠቓለለ 12 ስምምዓት ከም እተፈራረማ ተፈሊጡ። ዓመታዊ ዘካየድኦ ንግዳዊ ምልውዋጥ ናብ ልዕሊ 20 ቢልዮን ዶላር ክብ ንምባሉ ከም ዝሰርሓ ኣብቲ ርክብ ሓቢረን። ኢራንን ኢንዶኔዥያን ኣብ ምውሓስ ዞባዊ ጸጥታ፣ ብቐንዱ ድማ ኣብ ምቅላስ ሽበራ ክተሓጋገዛ ምዃነን እውን ተገሊጹ። ልዕሊ 70 ዓመታት ዕድመ ዝገበረ ዲፕሎማስያዊ ዝምድና ዘለወን ኢራንን ኢንዶኔዥያን ኣንጻር በይናዊ እገዳታትን ምትእትታዋትን ሓበራዊ መርገጺ ከም ዘለወን እዮም ጸብጻባት ዝጠቕሱ። ስዑዲ ዓረብን ካናዳን ካብ 2018 ተበቲኹ ንዝጸንሐ ዲፕሎማስያዊ ዝምድነአን ናብ ንቡር ንምምላስ ከም እተሰማምዓ ሓቢረን። ከም ኣካል እቲ ስምምዕ፣ ክልቲኤን ሃገራት ኣምባሳደራት ክልእካ ምዃነን በብውልቀን ኣብ ዘውጽኦ መግለጺ ኣፍሊጠን። ብዘይካዚ፣ ስዑዲ ዓረብን ካናዳን ንትግባረ እቲ ስምምዕ ናይ ላዕለዎት ሰብ መዚ ርክባት ከካይዳ ምዃነን ሓቢረን ኣለዋ። ካናዳ ኣብ 2018 ንስዑድያ ብጉዳይ ሰብኣዊ መሰላት ድሕሪ ምውቃሳ ዝምድና ክልቲአን ሃገራት ከም እተበትከ ጸብጻባት የረድኡ። ዜና ቅድሚ ምዝዛምና ኣርእስታቱ ክንደግመልኩም። ኣብ ምቅብባል ጽዋእ ህያብ ናጽነት ዝተራእየ ስነ ስርዓት ንቴማ ጽምብል ናጽነት ብልክዕ ዘንጸባርቕ ምዃኑ ተገሊጹ። መበል 32 ዓመት ጽምብል ናጽነት ኤርትራ ኣብ ስዊዘርላንድ፣ ቺካጎን ፊንላንድን ብዓቢ ድምቀት ተባዒሉ። ኣብ ዞባ ሰሜናዊ ቀይሕ ባሕሪ ን180 መምህራን ስልጠና ተዋሂቡ። ደቡብ ኮርያን ኣሜሪካን ኣቐዲመን ካብ ዘካየድዎ ዝዓበየ ሓበራዊ ወታደራዊ ልምምድ የካይዳ ኣለዋ። ቁጠባ ጀርመን ኣብዚ ዓመት እዚ ናብ ዝሕታለ ከም ዝኣተወ ወግዓውያን ጸብጻባት ኣነጺሮም። ቻይናን ሩስያን ንክልተኣዊ ዝምድነአን ዘደልድል ሓድሽ ስምምዓት ከቲመን። ናይዚ ሰዓት ዜና ኣብዚ ተዛዚሙ ኣሎ። ምስ ዝተረፉ መደባት ኤሪ ቲቪ ንሓድገኩም። ብወገንና ብሩኽ ምሸት።